ጎቦ ክደፍእ፣ ዘይውጻእ ዓቐብ ብመሰላል ፍቕሪ ተሓጊዘ ክወጽእ፣ ዘይግለጽ ዝመስል ፍቕሪ ብጻሕጋር ጽሑፈይ ብዝኸኣልክዎ መጠን ከንብር፣ ስለኺ መዓረይ እዚ ክብል ክዝክር። እቲ ሰፊሕ ዝበሃል ሰማይ ብዓብዩ ከም ብራና ተዘርጊሑ፣ ስለ ዘይዛሪ ፍቕርኺ ዝንበቦ፣ ስለ ዘይለኣም ፍትወትኪ ዝምዝገቦ፣ ማህደር ፍቕሪ እንተዝኸውን ኣበይ ይዓግቦ? ብጥማዕ ደመይ ከም ቀለም ተጠቒመ፣ ስለ እቲ ረቂቕ ዛንታ ፍትወትኪ እንተዝስንዶ፣ ኣንቃዕሪረ ቀትርን ለይትን እንተዘንብቦስ፣ ኣበይ እሞ ክጸግቦ? ከመይ ኢለኸ ክዓግቦ? ካብ ምቁር ልሳንኪ ዝወጽእ መስተዋድድ ፍቕሪ ብእዝነይ ኣትዩ ንልቦናይ ሓንሳብ ቀለም ፍትወት ንውሽጠይ ምስ ገጸቦ፣ ኣብ ኩለንተናይ ፈሲሱ ሰሪጹ ንመላእ ኣካላተይ ሓንሳብ ምስ ሓጸቦ፣ ፍቕሪ ኣመንጭዩ ፍቕሪ ብዝተፍእ ካብ ውሽጢ ሕልናይ ሰኒደ፣ ብርዕን ወረቐትን ኣዋዲደ፣ ስለ እቲ ፍጹም ትሕትናኺ ብዝሰብኩ፣ ስለ እቲ ምቁር ኣንደበትኪ ብዝዛረቡ ሕድሕድ ፊደላት ኣሰሊፈ፣ ቃል ሓረጋት ደርዲረ፣ ኣፍ ኣውጺኡ ዓገግ እንዳበለ ብዝዝምር ብርዐይ፣ ስምኪ ዓው ኢለ ጸዊዐዮ። በዓልቲ ዋና ናይ ፍትወት ታቦት መሕደሪት፣ ናይ ፍቕሪ ጸበል መንገሲት፣ ጸላት እያ ኢለ ስምኪ ከይሓነኽኩ ጸሪሐዮ። ቃጭል ድምጽኺ ኣብ ስልከይ ብጥንቃቐ ኣቐሚጠ ደጋጊመ ተሳሊመዮ። መዓረይ ግን ፍሉይ ስሕበት እኮ ኣለኪ፣ ኩለንተናኻ ዘለሕልሕ ገለ ዓይነት ሓይሊ እኮ ኣለኪ። ፍጹም ስብእናይ ረሲዑ ናብ ናትኪ ዓለም ጥራይ ዝገንሕ። ምቅርተይ ግን ፍሉይ ዓይነት ልቦና እኮ ኣለኪ። ግዝኣት ፍቕሪ ንበይንኻ ዘውርስ፣ ንበይኑ ዓይነት ሓልዮት እኮ ኣለኪ፣ ሰገነት ፍቕሪ ንጺፉ ዘደቅስ። ደሓን ክጽሕፍ፣ ደሓን ክዛረብ ክህትፍ፣ ገና ክልፍልፍ። ወረቐተይ ንስለኺ ጠልቂ፣ ዘይነጽፍ ቀለም፣ ተዛሪብካ ዘይውዳእ ናይ ፍቕርኺ ዓለም፣ ካብ ቡምባ ፍቕሪ ሕሊናይ እንዳተቐድሐ ይፍሰስ። ልክዕ ዘይብሉ ትሕትናኺ፣ ቋንቋ ዘይገልጾ ፍጹም ሓልዮትኪ፣ ኣብ ውሽጠይ ብዘሎ ባርዕ ሓሳብ፣ ንምዝራብ ዝኸብድ ካብ ምንም ዝረቐቐ ምናብ፣ ካብ ውሽጠይ ብሃልሃልታ ረስኒ ፍቕሪ ተሓጊዙ፣ ንዝሰምዕ ኩሉ ይተኮስ። ደሓን ስለኽስ እሂን ምሂን ክብል ከዕልል፣ ፍቕርኺ ጉቢጡ ፍቕርኺ ክሳዕ ዘቕንዓኒ፣ ናባኺ ክዝንብል። ጅማውቲ ጎሮሮይ ልክዕ ከም ጭራ ፈረስ፣ ንመስርሒ ጭራዋጣ ኣውዒሎም ስለኺ ይዋጥዩ። ናይ መላእ ኣካል ጅማውተይ መትንታተይ ኣብ ልዕሊ ክራር ተወጢሮም፣ ብዘይዛሪ ዜማኦም ስለኺ ንዓለም ኩሉ ይንገሩ። ምሩኽኪ ምዃነይ እዝኒ ኣለኒ ንዝብል ኩሉ የብስሩ። ዓጻዊ ዘይብሉ ኣንደበት ብስለኺ ጥራይ ዝኽፈት፣ ዘለኣለም ጋህ ይበል፣ ስለኺ ይመስክር ይዘምር። ቅርንብ ዓይነይ ስለኺ ይንቀጥቀጥ፣ ሽምኪ ኣብ ግንባረይ ይጸሓፍ ይፈለጥ። ትርግታ ልበይ ብውቅዒት ትርግታ ልብኺ ይውቃዕ። ኣካላተይ ንስለኺ ይሰየፍ ይሰላዕ። ኣዒንተይ ንብዓትኪ ይንባዕ። ኣስናነይ ሰሓቕኪ ይስሓቕ። መዓረይ ግን መጽሓፍ ኢኺ እኮ። ብርእስን ምዕራፍን ተሰዲሩ እንዳተገልጸ ዝንበብ መዝገብ ፍቕሪ። ዜማ ኢኺ እኮ ብዕላልኪ ጥራይ ትዝምሪ። ውያቲ ዘይተቃጽል ጸሓይ ኢኺ እኮ ኣብ ጓጓኺ ገነት ተሸኪምኪ እትነብሪ። ኣዶ ፍሽኽታ ኢኺ እኮ ብሰሓቕኪ ጸልማት እትስዕሪ። ገና ስለኺ ብዙሕ ክብል ዘይገልጸኪ ተኾይነስ ያኢ፣ እቲ ዘይረብሕ ኣካላተይ ይከምበል ይከባለል። ብርዐይ ይንጸፍ ይህፈፍ። ርጋጽክያ ዘይረግጽ እንተኾይነስ፣ ብርከይ ሳዕሪ ኮይኑ ይትረፍ፣ ሰውነተይ ርሙስ ኮይኑ ይሕለፍ። ስለኺ ዝሓስቦስ ክንደይ እሞ ክበሃል? ናይ ምብስልሳል ዕድመ ልክዕ ዘመን ናይ ፍቕሪ ሕቶ፣ ናይ ጸሎት ዘገምታዊ ክያዶ ናይ ፍቕሪ ደሴት፣ ኣብ ክልልኪ ዝጨበጥኪ ሓላል ፍጥረት። መዓረይ ግን ክድን ክፍትን እንዳበላ ቋንቋ ፍቕሪ ብዘዕልላ ብልሳነ ሚስጥር ፍትወት ተሓጊዘን ድጋም ቅኔ ፍትወት ብዝደግማ ክልቲኤን ላዕለዋይን ታሕተዋይን ከንፈርኪ ኣብ ስእሊ ሕልናይ ይመላለሳ። ግዜ ተተስፌ ብኸንፈረይ ዝድህስሰን ምቁራት ጣዕሚ ኣናናስ ኮይነን ሃረር የብላኒ። ወይ ልሳንኪ ብእዝኒ ዝንበብ፣ መዓር ደመና ሰሪሑ ዝዘንበሉ፣ ኣብ ዓለም ዘሎ ናይ ኩሉ ምቁር መዕቆቢ፣ ንዝጸመመ ብቕጽበት ዝፍውስ ምቁር ቃና እዩ። እንታይ እሞ ክኸውን ኣነስ፣ እንታይ ከ ክብል? ኣብ ጸምጸም በረኻ ምንም እኳ ማይ ዝበሃል ኣብ ዘይብሉ ስፍራ ምንጪ ኮይነ ጎረሮኺ ከተርክሶ ፈጣሪ እታ መዓልትስ ኣየርእየኒ። ኣብ ድቕድቕ ጸልማት ኣብ ሃው ዝበለ ስፍራ ብዙሕ ጸገም ኣብ ዝደራረበሉ ቅድሜኺ ተሰጢሐ ዝፋለመልኪ እንኮ ሰብኪ ንምዃን የብቅዐኒ። ኣማዕድየ ሓሳብኪ ዝልክዕ፣ ድምጽኺ ብሃንቀውታ ዝሰምዕ፣ ናይ ፍቕሪ መምሀሪትን መከፋፈሊትን፣ ሕንዚ ዘይብላ ንህቢ ተባሃጊት ፍጥረት ኢኺ እኮ ፍቕረይ። ኣብ ሸውዓተ ሻዕ ሙከራ ዝተገልጸልኪ ወናኒት ጥዑም ዜማ ዘይኮንክስ፣ ቅድሚ ኩሉ ኣካልኪ ልሳንኪ ባሪኹ ዝፈጠረኪ ተባሃጊት ፍጥረት ኢኺ እኮ። ሓላለይ ግን ኣካለይ ክንዲ መርፍእ ይኹን ደሓን፣ ይመንምን ይቕጠን፣ ልበይ እውን ከምኡ ብመወዳእታ ዘይብሉ ሓሳብ ይርቀቕ። ንስለኺ ተኾይኑስ ተሳዒሩ እውን ይውደቕ። ግን ከም ሰብ ጽሑፍቶኻ እዚ እዩ ኢልኪ ነብዪ ኢኺ እሞ፣ ጽባሐይ ካባኺ ብዝፍኖ ናይ ፍቕሪ ብስራት እንተተስምዕንስ ክንደይ እባ ምረጋዕኹ። ደሓን ንኹሉ ግዜ ኣለዎ። ገና ገና ስለኺ ዘርዚረ ኣይወዳእኹን። ናይ ፍቕርኺ ዕምቆት ክትንትን፣ ናይ ፍቕርኺ ሓይሊ እቲ ንቲ እንዳበልኩ ከእምን፣ ዕምረይ ኣይኮነን ዕምሪ ፍጥረታት የብቅዕ። ኣድግን ዝብእን ይስማዕማዕ። ብሓቂ እየ ዝብለኪ ፍትውተይ። ብዙሕ ከም ረመጽ ሃልሃል ዝብል ሓቂ ውሽጠይ ኣሎ። ካብ ምንም ብላዕሊ ሓይሊ ዘለዎ ጥዑም ሓዊ ፍቕርኺ ውሽጢ ውሽጠይ የንድደኒ ኣሎ። ክልቴና ኣብ ንዕለሉ ሰዓት ካብ ኣንደበትኪ ብዝፍኖ ጨረር ኣፋፍኖት ተስፋ ንነብሰይ ዋላ እኳ እንተደዓዓስክያ ከም ኣፍቃሪ ግን የፍቅረካ እየ እትብል ቃል መላእ ኣካላተይ ብደስታ ኣዋጅ እትልኩሰኒ ብኣዋጅ ፍጹም ልሳንኪ ብደስታ ኣዕሪጋ ሰማያ ሰማያት ኣብ ኣርያም ሕቕፎ እተንብረኒ ምቁር ሓሳብኪ ግን ዘልኣለም ኣፈይ ከፊተ ይጽበ። መዓስ ኮን ይኾን እንዳበልኩ እንሆ መዓልትታት ይቖጽር። ጥኑስ ፍቕሪ ኮይነ ሕርሰይ ዝጽበ ሚስኪን። ናትኪ ምሩኽ ተስፋይ መዓስ እዩ? በጃኺ ደሃይኪ ኣስምዕኒ። መዓረይ ሱቕታኺ ማራ የድክመኒ። ከም ኣፍቃሪ ሓቦ የስእነኒ። ውሽጠይ ከዳምጽ እንክትብልኒ ኣብ ልቦናኺ ሓዲረ ሓሳብኪ ክዝውሮ ይምነ ይጽሊ። ካብ ሎሚ ሎሚ ግን ናህሪ ፍቕረይ እንዳተወንጥሐ እንሆ ክቆጻጸረኪ ደፋእፋእ ይብል ኣለኹ። መዓረይ ንዓይ ብዘይ ናትኪ ፍቕሪ ኩሉ ነገር ሃንደፍደፍ እዩ። በቃ ከይረኣኻ ምጉያይ፣ ምዕንቃፍ፣ ኣብ ጸልማት ውሽጢ ዝግበር ዝኾነ ይኹን ሕልሚ ዘይብሉ ናብራ። ምቅርተይ፣ ስለኺ ክገልጽ ቃላት ተዓጢቐ ያኢ ክጽሕፍ ለካስ ዓቕሚ ዘይብለይ ድኹም ደራሳይ እየ በሃላይ እየ። ለካስ ስምዒት ብቋንቋ ክግለጽ ክጸሓፍ ይሙከር እምበር ዓቕሚ የብሉን። እዚ እዩ ገጢምኒ መዓረይ። ለካስ ባህገይ፣ ልበይ፣ ሓሳበይ ከግዝመኪ እምበር ኣብ ዓለም ከለኹስ ዝገብሮ ውሑድ እዩ። ለካስ ሕልመይ ብዙሕ እምበር ክገብሮ ዝኽእልስ ቁንጣር እዩ። እንተ ኣነ ግን ትግርኛ ኣይኮነን ናይ ዓለም ቋንቋታት ብምሉኦም ተኣኪቦም እኳ ክገልጽዎ ዘይክእሉ ሓያል ኩምር ስምዒት ፍቕሪ ኣብ ውሽጠይ ተተኺሉ ኣሎ። ኣነ ናትኪ ህንፉፍ ፍቕሪ እሺታኺ ምጸተ ዓለም ከይኣኸለ ብሃንቀውታ ይጽበ። ጸጉረይ ዝኸበዶ ከራግፈልኪ ኣብ ጎረሮይ ተቐርቂሩ ምውራድ ዝኣበየ ፍቕርኺ ሒቕ እንዳበለ ተሰንቂሩ ካብ ኣሳቐየኒ፣ ሓቃዊ ድሌትኪ ብልቢ የጸናቱ። ትንፋሰይ እንዳተቖራረጸ ምዝራብ ብዝኸብዶ ኣንደበት፣ መልሓሰይ እንዳተኣሳሰረ ንምዕላል ማራ ብዝኸብድ ፍትወት፣ ውሽጢ ኮይነ ብርዐይ ሰኒፉ ቀዲደዮ። በቃ ተርቢዐዮ። ዘይጅመር ጀሚረ። ውሽጠይ ዘሎ ሓሳብ ኣብ ቀለም ክሰፍር ሓሲሩ። እንተስኺ ግን ፍቕረይ፣ ሓቀኛ ፍትወተይ ክልተ ኣእዳውኪ ዘርጊሕኺ ተቐበልዮ። ቋንቋ ይርብርብ እምበር ስምዒት ሓያል ኮይኑ ኣይጸሓፍን እሞ፣ ኣንደበተይ ዘይኮነስ ሓሳበይ ተረድኢ፣ ብርዐይ ዘይኮነስ ልበይ ኣንብቢ፣ ኣፈይ ዘይኮነስ ውሽጠይ ስምዒ። ድርሰት ብፊልሞን ኣረጋይ። ዕለት 14 ጥቅምቲ 2018 ዓመተ ምህረት ብኢትዮጵያውያን ኣቆጻጽራ። እዚ ወደሓንኩም። ቻው ቻው።